ገንዘብካ ንዓኻ ሰርሓልካ ወይ ድማ ንዓኻ ኣርባሓካ ብቐጥታ እንድሕር ዘለኻ ኢንቨስት ወይ ድማ ሴፍ ክትገብር ክትክእል ኣለካ ማለት እዩ ኢንቨስት ክትዋፍር ከለኻ ናይ ብሓቂ ብቐጥታ ንስኻ ክትርባሕ ማለት እዩ ሴቪን ኢዝ ጽቡቕ እዩ እንተኾነ ግን ናይ ብሓቂ ሴቭ ምግባር ወላ ሓንቲ ትርጉም የብሉን ማለት እዩ ምክንያቱ ንምንታይ እዩ እሱ ንኣብነት ለዘበን ኣብ ካናዳ 4% ነይሩ ኢንፍሌሽን ማለት እዩ ዘቕባበ ማለት እዩ 4% ክኾን ከሎ ንኣብነት $10,000 ንሓደ ዓመት ቀሚጥካ ነርካ ለዘበን $9,600 ከና ተገልግል ማለት ምክንያቱ ኢንፍሌሽን ኩሉ ነገራት እንዳኸበረ ስለዝኸይድ ገንዘብካ ከዓ ይኸብር የለን ወይ ድማ ይዓቢ ስለዘየለ ኣብ ባንክ ተደርቢዩ ስለዘለ ሴቪን ትርጉም የብሉን ማለት እዩ ኢንቨስት ክትገብር ከለኻ ግን ብቐጥታ ንስኻ ቀዳማይ ተረባሕ ኢኻ ማለት እዩ ምክንያቱ እንታይ ትገብር ኣለኻ نبل المثال نحن نسخة أب ستوك ماركت جنزب كا إنفست كركاي ونحرا وافير كايو جنزب كان تايخوني ندا عبيك خيد مالتيو سلازي نتا جزيها الله خسخة تسقى ويندما أسر جزيها الله مالتيو كم يقدر كا إنفست كبر كم يقدر كا جمرو قال زبل حجة أبز فيديو بزح كزاربني نحن كتب مارد لهم قدامي اللينك أب ديسكريبشن دلا أعطيكم كتب مارد